ሰላም ሰላም ዝኸበርኩም ተኸታተልቲ ናይዚ ቻነል እዚ ቻነል እዚ ኣብ ቋንቋ እንግሊሽ ዘለና ዓቕሚ ክብ ንምባል ዝሰርሕ ኮይኑ ብቐንዱ ንጀመርቲ ቋንቋ እንግሊሽ ዘተኮረ እዩ። ኣብ ዝሓለፈ መደብና እቲ ቀዳማይ ቫወል ማለት ቫወል ኤ ርኢናዮ ነርና። ንሎሚ ንሪኦ ድማ ቫወል ኢ ኮይኑ እዚ ቫወል እዚ ኣብ ሾርት ቫወል ከምኡውን ኣብ ሎንግ ቫወል ከመይ ይድመፅ ከምኡውን ሰለስተ ዓይነት ኣደማምፃ ከም ዘለዎ ክንርኢ ክንፍትን ኢና። ምሳይ ፅንሑ ኣይትርሐቑ። እቲ ቀዳማይ ዓይነት ኣደማምፃ ናይዚ ካልኣይ ቫወል ማለት ቫወል ኢ ከምዚ እዩ። ኤ ኤ በዚ ዝድመፁ ቃላት ኣብነት ምስ ንርኢ ድማ ኔት ሬድ ፌድ ፔት በንች ስትረች እናበልና ነድምፆም። ኣብ ነብሲ ወከፍ ናይዞም ዘንበብናዮም ቃላት ሓደ ቫወል ክህሉ ከሎ ቅልጥፍ ኢልና ስለ ዘድመፅናዮም ድማ ሾርት ቫወል እዮም ማለት እዩ። ኣብዚ ካልእ ክጠቕሶ ዝደሊ ንሓደ ጀማሪ ተማሃራይ ነዘን ቃላት እዚኣተን ማለት ንኔት ከምኡውን ስትረች ከንብበን ምስ ናሕቶ ነዛ ኔት ትብል ቃል ቅልጥፍ ኢሉ ከንብባ ከሎ ነዛ ስትረች ትብል ቃል ግን መንባባ ስኢኑ ዶው ክብል ንዕዘቦ። እዚ ስለምንታይ እዩ ኮይኑ ተልና ነዛ ስትረች ትብል ቃል ብብዝሒ ፊደላት ስለ ዘለዋ ከም ከባድ ገይሩ ይቆፂርዋ። እንተኾነ ግን ኣብ ሓደ ቃል ብብዝሒ ኮንሰናንትስ ስለ ዘለዉ ዘይኮነስ ብብዝሒ ቫወልስ እንተልዮም እዩ ክኸብድ ነይርዎ። ምክንያቱ ሓደ ቫወል ብዙሕ ዓይነታት ኣደማምፃ ስለ ዘለዎ ሓደ ቃል ብብዝሒ ቫወልስ እንተዳልዮሞ ንኸነድምፆ ክኸብደና ይኽእል እዩ። ናብ ኮንሰናንት ምስ ንመፅእ ግን መብዝሖም ምውሓዶም ዘየገድስ በይኖም ተኮይኖም ማለት ቫወል ኣብ ጎኖም እንተደኣ ዘይሃልዩ ሳድሳዊ ኣደማምፃ ጌርና ስለነድምፆም ብዙሕ ክኸብዱና ኣይክእሉን እዮም። ስለዚ ንክብደት ናይ ሓደ ቃል ክንደይ ቫወል ኣለዉ እዩ ድውስኖ እምበር ብብዝሒ ኮንሰናንት ስለ ዘለዉ ኣይኮነን። ሕጂ እውን ካብ ሾርት ቫወል ከይወፃና ካብቶም ኣቐዲምና ክንሪኦም ፀናሕና ፍልይ ዝበሉ ማለት ክልተ ቫወልስ ከለዎም ክነሶም ከም ሾርት ቫወል ዝድመፁ ኤክሰፕሽናል ዝኾኑ ቃላት ክንርኢ ክንፍትን ኢና። ነዚ ቀዳማይ ቃል ከም ኣብነት ተወሲድናዮ ዋላ እኳ ክልተ ቫወልስ ይሃልዎ እቲ ዳሕረዋይ ቫወል ስለ ዘይድመፅ እዚ ቃል እዚ ኣደማምፅኡ ከም ሾርት ቫወል ይሕሰብ ኣሎ ማለት እዩ። ስለዚ ነዞም ኤክሰፕሽናል ዝኾኑ ቃላት ከነድምፆም ከለና ሄድ ደድ ደፍ ሬዲ ስፕሬድ ዌዘር ብረስት እናበልና ነድምፆም ማለት እዩ። እቲ ካልኣይ ዓይነት ኣደማምፃ ናይዚ ካልኣይ ቫወል ማለት ቫወል ኢ ከምዚ እዩ። ኢ ኢ በዚ ዝድመፁ ቃላት ኣብነት ምስ ንርኢ እዞም ንሪኦም ዘለና ቃላት ማጂክ ኢ ኮይኖም መወዳእቶኦም ቫወል ኢ እዩ ዘሎ። ኣብ ዝሓለፈ ቪድዮ ቫወል ኢ ኣብ መወዳእታ ናይ ሓደ ቃል ምስ ዝመፅእ ኣይድመፅን እዩ ኢልና ነርና። እንተኾነ ግን ነቲ ቅድሚኡ ዘሎ ቫወል ግዜ ሂብና ወይ እውን ምጥጥ ኣቢልና ከነድምፆ ስለ ዘኽእለና ንቫወል ኢ ማጂክ ኢ ኢልናዮ። ስለዚ ቫወል ኢ ኣብ መወዳእታ ናይ ሓደ ቃል ምስ ዝመፅእ ንባዕሉ ከይተደምፀ ነቲ ቅድሚኡ ዘሎ ቫወል ግን ተመጢጡ ንክድመፅ ፅልዋ ይገብረሉ። ስለዚ ነዞም ማጂክ ኢ ዝኾኑ ቃላት ከነድምፆም ከለና ጃፓኒዝ ቻይኒዝ ሱፕሪም ድሊት ሲን ኢቭ እናበልና ነድምፆም። ሕጂ እውን ካብ ሎንግ ቫወል ከይወፃና ኣቃውማ ወይ ትዕሶ ናይቶም ቫወልስ ቁሩብ ፍልይ ዝበለ ግን ከዓ ካብቶም ኣቐዲምና ከነድምፆም ፀናሕና ብተመሳሳሊ ኣደማምፃ ዝድመፁ ቃላት ክንርኢ ኢና። ብመሰረት ሕጊ ቫወልስ ክልተ ቫወልስ ጎኒ ጎኒ ተፀጋጊዖም ወይ ድማ ፅምዶ ኮይኖም ምስ ዝመፁና እቲ ዳሕረዋይ ቫወል ኣይነድምፆን ኢና። ነቲ ቀዳማይ ቫወል ግን ግዜ ሂብና ወይ ድማ ምጥጥ ኣቢልና ነድምፆ ማለት እዩ። ነዚ ቀዳማይ ቃል ከም ኣብነት ተወሲድና እዚ ዳሕረዋይ ቫወል ማለት ቫወል ኤይ ኣይነድምፆን ኢና። እንተኾነ ግን ነቲ ቅድሚኡ ዘሎ ቫወል ማለት ንቫወል ኢ ግዜ ሂብና ወይ እውን ምጥጥ ኣቢልና ነድምፆ። ስለዚ ነዞም ፅምዶ ቫወልስ ከነድምፆም ከለና ክሊን ሊድ ስፒክ ቲች ሚት ቺፕ እናበልና ነድምፆም ማለት እዩ። ዝኸበርኩም ሰማዕቲ ክሳብ ሕጂ ንሪኦ ዘለና እቲ ካልኣይ ዓይነት ኣደማምፃ ናይ ቫወል ኢ ኮይኑ እቲ ቀዳማይ ፅምዶ ቫወልስ ኢን ኤይን ርኢናዮም ኣለና። ሕጂ ድማ
ተመሳሳሊ ኣደማምፃ ዘለዎም ጽምዶ ቫወልስ ማለት ዳብል ኢ ክንሪኦም ኢና። ስለዚ ነዞም ትርእይዎም ዘለኹም ቃላት ከነድምፆም ከለና ሎንግ ቫወል ተጠቂምና ኢ ኢ እናበልና ከነድምፆም ኢና። ስለዚ ነዞም ቃላት እዚኦም ከነድምፆም ከለና agree agree ብመሰረት ሕጊ ቫወልስ እቲ ዳሕረዋይ ቫወል ኣይነድምፆን ኢና። እቲ ቅድሚኡ ዘሎ ቫወል ግን ግዜ ሂብና ወይ እውን ምጥጥ ኣቢልና ነድምፆ ማለት እዩ። need need meet meet week week free free feel feel እናበልና ነድምፆም ማለት እዩ። ኣብዚ ከይጠቐስክዎ ክሓልፍ ዘይደሊ እዞም ተመሳሰልቲ ዝኾኑ ቃላት ምስ ንሪኦም ኣብዚ ጽምዶ ቫወልስ ኢን ኤን ክህልዉ ከለዉ ኣብዚ ግን ጽምዶ ቫወል ኢ ኣለዉና እንተኾነ ኣደማምፅኦም ሓደ እዩ። እዚ ክኸውን ዝኸኣለ ብመንፅሪ ሕጊ ናይ ቫወል እቲ ዳሕረዋይ ቫወል ስለ ዘይድመፅ ኣብ ክልቲኡ ማለት እዩ። ስለዚ ነቲ ኣደማምፃ ዝውስኖ እቲ ቀዳማይ ቫወል ተሰሪዑ ዘሎ እዩ ዝውስኖ ማለት እዩ። ክልተ ዝተፈላለዩ ኣቃውማ ቫወልስ ዘለዎም እንትኾነ ግን ሓደ ዓይነት ኣደማምፃ ክኾኑ ዝኸኣሉ ብመሰረት ሕጊ ናይ ቫወል እቲ ዳሕረዋይ ቫወል ስለ ዘይድመፅ ኣደማምፅኦም ሓደ ክኾኑ ክኢሎም ማለት እዩ። እቲ ሳልሳይ ዓይነት ኣደማምፃ ናይ ዝኻልኣይ ቫወል ማለት ቫወል ኢ ከምዚ እዩ አ እዚ ዓይነት ኣደማምፃ እዚ ሽዋ ሳውንድ ተባሂሉ ዝፍለጥ ኮይኑ ብዙሕ ድምፂ ከይሃብና ወይ እውን ብዙሕ ከይዘቐጥና ነድምፆ ኣገባብ ኣደማምፃ እዩ። እዚ ድማ ዝበለፀን ዝሓሸን ኣደማምፃ ክህልወና ካብ ዝሕግዙ ብቐዳምነት ካብ ስርዑ ሓደ ይገብሮ። ስለዚ በዚ ዝድመፁ ቃላት ኣብነት ምስ ንርኢ problem children system secret Peter fever ዘ እናበልና ነድምፆም ማለት እዩ። እምበኣር ኣብዞም ቃላት እዚኦም ንቫወል ኢ ሽዋ ኣደማምፃ ጌርና ነድምፆም ኣለና ማለት እዩ። ኣብዚ ሓደ ፍሉይ ነገር ተርኢና ኣብ ሓደ ቃል ሓደ ዓይነት ቫወል ከሎ ክልተ ዓይነት ኣደማምፃ ዘለዎም ወይ ድማ ዝተፈላለየ ዓይነት ኣደማምፃ ዘለዎም ከጋጥሙና ይኽእሉ እዮም። ንኣብነት ኣብዚ ቃል እዚ ነዚ ቀዳማይ ቫወል ኢ ከድምፆ ከለኹ ነዚ ዳሕረዋይ ግን ሽዋ ኣደማምፃ ገይረ ስለዚ ኢ አ ኣብዚ ቃል እዚ እውን ነዚ ቫወል እዚ ኢ ከነድምፆ ከለና ነዚ ዳሕረዋይ ቫወል ግን ኣብዚ እውን ብተመሳሳሊ ነዚ ቀዳማይ ቫወል ኢ ከድምፆ ከለኹ ነዚ ዳሕረዋይ ግን ስለዚ እምበኣር እዚ ዘርእየና ኣብ ሓደ ቃል እዞም ክልተ ቫወልስ ሓደ ዓይነት ቫወልስ ክነሶም ክልተ ዝተፈላለዩ ዓይነት ኣደማምፃ ይህቡን ኣለዉ ማለት እዩ። ቀፂልና ነዞም ኣቐድማ ኣቢልና ክንሪኦም ዝፀናሕና ቃላት ብመልክዕ ሰንተንስ ወይ እውን ሓሳባት ጌርና ናይ ምንባብ ምልምማድ ክህልወና እዩ። Every week I meet a Japanese and I speak to him about the weather. ኣብዚ ሓሳባት እዚ ሰለስተ ዓይነት ኣደማምፃ ናይ ቫወል ኢ ንርኢ። ስለዚ እዚ ይመስል ባህሪ ናይ ቫወል ኢ ኣብ ሓደ ሓሳባት ክንሪኦ ከለና ማለት እዩ። ስለዚ ነዚ ቪድዮ ደው ኣቢልና ቅልጥፍ ኢልና ከነድምፆ ንፈትን። ኣብ መወዳእታ እምበኣር ቫወል ኢ ሰለስተ ዓይነት ኣደማምፃ ከም ዘለዎ ርኢና ኣለና። እቲ ቀዳማይ ዓይነት ኣደማምፃ ሾርት ቫወል ኮይኑ set bench ደፍ። እቲ ካልኣይ ዓይነት ኣደማምፃ ኢ ሎንግ ቫወል ኮይኑ keep read secret። እቲ ሳልሳይ ዓይነት ኣደማምፃ ድማ ሽዋ ዝበሃል ኣደማምፃ ኮይኑ problem secret children። እምበኣር ዝኸበርኩም ተኸታተልቲ ናይዚ ቻነል እዚ ዘቕረብኩልኩም ትምህርቲ ሓጋዚ ኮይኑ ተረኺብኩሞ ላይክ ሼር ሰብስክራይብ ምግባር ኣይትረስዑ። ብካልእ ትምህርቲ ክሳዕ ንራኸብ ሰሰና እዩ።